ሰላም፣ ደሓን ዶ ቀኒኹም ክቡራት ሰማዕቲ? ከመይ ትኾኑ ኣለኹም? እንሆ እምበኣር ሎሚ ድማ ሓድሽ ኣርእስቲ ኣስራተ ካሳ ዘዳግም፣ ኣስራተ ካሳ ዘ ሰከንድ ዝብል ኣርእስቲ ሒዘ ቀሪበ ኣለኹ። ኣስራተ ካሳ ዘዳግም፣ ኣስራተ ካሳ ዘ ሰከንድ፣ ኦክቶበር 14፣ 2019። ረድኢ ክፍለ ባሻይ። ካብ ቁጽጽር ወጻኢ ስለ ዝኾነ ሕማቕ ነገራት ንዝኾነ ሰብ ክበጽሖ ይኽእል እዩ። ዘገድስ ግን ከመይ ጌርና ከም እንገጥሞ ክንቆጻጸሮ ንኽእል ምዃንና እዩ። Anything can happen to everyone that is out of our control, but we can control how we react. ዝተረፈና የብልናን፣ ግን ከምቲ ጽኑዓት ለባማትን ሓሰብቲ ዝብልዎ፣ ካብ ተስፋ ምቑራጽ ዝኸፍእ ሓደገኛ ነገር የለን። እንተ ደኣ ብጽንዓት ተቓሊስናን ማእከል ናይ ቃልሲ ከኣ ፈሊጥናን ግን ተስፋና ተተርጓሚ እዩ። ኣብ ታሪኽ ሰውራና ብቐቢጸ ተስፋ መራሕትን ብሓይሊ ጸላእትናን ናብ ኢድና ምሃብ ተገማጊምና ኔርና ኢና። ብጅግንነት ተጋደልትናን ህዝብናን ግን ነቲ ክውጻእ ዘይከኣል ዝመስል ዝነበረ ዓቐበት ናይ ገድሊ ወጺእናዮ። ጸላእትና ዕርቃኖም ክወጽእ ታሪኽ መስኪሩ። ሕጂ ኸኣ ብዙሓት ውሽጣውያን ግዳማውያንን ጸላእቲ ኣለዉና። ገና ኸኣ መራሕቲ ኣየጥረናን። ተሪር ዓቐበት ተተሓሒዝናዮ ኣለና። ክንወጾ ኸኣ ኢና። ይኣክል ካብዚ ንላዕሊ ዝዓቢ ስራሕ የብሉን። ፖለቲካዊ ትርጉም ናይዚ ኣበሃህላ እዚ ከምቲ ሊቃውንቲ ዝብልዎ መብዛሕትአን መንግስታት ዝፈሽላ በቲ ቦኾራ ናይ ህዝቢ ኣብ ንጥፈታት ማእቶትን ፖለቲካን ንሰራሕተኛታት ማለት ንህዝቢ ዘይምትብባዕን ትካላት ምዕባለ ዘይምኽፋትን ዕድል ምብልሓት ናይ ኣህዛብ ምምንጣልን ምዕጋትን እዩ። እዚ ስለ ዝኾነ ኤርትራ ሃገርና ኣብ ፍሽለታዊ ስርዓት ትርከብ ኣላ። ሳዕቤን ናይ ውግእ ወይ ውግእ ዘንጸባርቕ ከም ውጽኢት ናይ ፍሽለታዊ ምምሕዳር ወይ ሳዕቤን ናይዚ ኣብ ላዕሊ ዝተጠቕሰ እዩ። እዚ ከም ሓጺር መእተዊ ኮይኑ ናብቲ ዘምጽኣኒ ዋና ኣርእስተይ ክኣቱ ግን ኣስራተ ካሳ ዘዳግም ምባለይ ምስ ህልው ኩነታት ብምንታይ ይዛመድ ከብርህ ይግብኣኒ። ከምቲ ኣቐዲመ ኣብ ዝሓለፈ ጽሑፋተይ ዝበልክዎ፣ ሓደ ንህልው ኩነታት ክመዝን ዘይክእል ክመርሕ ወይ ክምራሕ ኣይክእልን እዩ። ሕጂ እውን ኣብኡ ኣለኹ። ንህልው ኩነታት ከብርህ እንተ ደኣ ኮይነ፣ ኣብ ምንታይ ፖለቲካዊ ጫፍ ወይ ገምገም ንርከብ ኣለና? ሰንሰለታዊ ምክትታል ክሕደት፣ ክሮኖሎጂ ኦፍ ቢትረያል፣ ሓደ ድሕሪ ሓደ እንዳተኸታተለ ካብ ዝጅምረና ነዊሕ ኮይኑ ስለ ዘሎ፣ ገለ ካብኡ ክጠቅስ ፍቐዱለይ። ንምጥቃስ ዝኣክል ናይ ሜዳ ታሪኽ ብወገኑ ኣጽኒሕካ፣ ናይ ቀረባ ዓመታት ብፍላይ ኣብ ዲያስፖራ እንተጸብጺብና፣ ካብቲ ብዙሕ ውሑድ ሰውራ ኤርትራ ኣድላይነት ኣይነበሮን። ሃይለ ስላሴ ደርጊ ምሓሸና ናይ ሸፋቱ ሰውራ እዩ ነይሩ። ፈደረሽን ኮንፈደረሽን ኣግኣዝያን ትግራይ ትግርኝን ኮታ ንምሕጻሩ ዝኣክል ክሳብ በዓል ሓውና ተመራማሪ ከም በዓል ኣማኑኤል ሳህለ ካብ እንዳቦኦም እንዳኮኦም ዝረኣዮም በጺሕና። ናይ ፖለቲካዊ ሃንቀውትኦም ከም መርትዖ ዘቕረብዎ ክጠቅስ እንተ ደኣ ኮይነ፣ ኤርትራውያን ካብ ጥልያን፣ ካብ ዓረብ ምንጽጻርን ታህዋኽን ዘይምስምማዕን ኣብ ውሽጢ ውሑድ ዓመታት ቀልጢፍና ወሪስናዮ ተባሂሉ። ካብኣቶም ከ ካልእ ዘርብሓና ነገር ዝተመሃርናዮ ኣሎ ዶ? ንዝብል ሕቶ መን ክዝክሮ? ነገሩ ነዳይ ናይ ልቢ ሓሉ ኮይኑ ተሪፉ። ባዕልኻትኩም ግን ብፍላይ እቶም ቀዳሞት ከማይ እሞ ድማ ኣብ ከተማታት ትነብሩ ዝነበርኩም ነቲ ሓቅታት ናይ ጽልዋ ብዝተማልአ መልክዑ ሃሰስ ክትብልዎ ናባኻትኩም ክገድፎ እየ። ክንተሓጋገዝ ምእንቲ እንታይ ኣሉታን ኣወንታን ወሲድና ንኹሉ ሃሰስ በልዎ። ንምዃኑ ኸ ከም ሃገር ክንምዘን ከለና ኤርትራውያን ትግርኛ ተዛረብቲ ጥራይ ዲና እውን ምስኡ ተማልእዎ። ካብ ህዱእ ኣቀራርባን ለጋስነትን ተበቲኹ ዘይፈልጥ ዝምድና ናይ ሱዳናውያን ንኣሽሓት ዓመታት ምሳና ዝነበሩ ኸ ዝወረስናዮ ኣሎ ዶ? መን ክዝክሮ? ካብ ሶማላውያን ተሰዲዶም ምስ መግዛእቲ ጥልያን ዝመጹ ዝተማሃርናዮ ጠባይ ከ ኣሎ ዶ? ካብ ኣምሓሩ ኣብ ሃገርና ንነዊሕ ዓመታት ዝተቐመጡን ኣብ ኩሉ ጽፍሕታት ዝተዋስኡን ዝወረስናዮ ኸ ኣበይ ኣተወ? ብዓቢኡ ግን ካብ ተጋሩ ዳርጋ ንኽቑጸር ዘይከኣል ኣሽሓት ዓመታት ጎረባብትና ጥራይ ዘይኮኑስ ቅድሚ ጥልያንን ድሕሪ ጥልያንን ኣብ ሕምብርቲ ከተማታት ኤርትራን ገጠራትን ዝነበሩን ኣብ ምዕባለ ኤርትራ ዝለዓለ ግደ ዝተጻወቱን እንታይ ጽልዋ ወይ ውርሻ ኣለዎ ክበሃል ከ ይከኣል ይኸውን? ናይ ወለዶ ርኽክብ ተጋሩ ካብ ምስ ኤርትራውያን ንላዕሊ ምስ ኣምሓራ ዝበዝሕ ከይከውን ኣማኑኤል ሳህለ ተመራማሪ ኢኻ እሞ ይትረፈኒ ደሓን ይጽናሕ ካብ ዝበልካዮ መጽናዕቲ ደኾን ኮይኑ፣ ተመራማሪ ኣማኑኤል ሳህለ ኣብ ኣቐዲሙ ዘስፈርካዮ ጽሑፋትካ፣ ተጋሩ ጥዑማት ለዋሃት ከም ዝኾኑ ዝገለጽካሉ ግዜ ነይሩ። ሓደ ካብቲ ናይ ቀረባ ጽሑፋትካ ስለ ዝኾነ ይዝከረካ እዩ በሃላይ እየ። ካብኡኸ ገለ ጽልዋ ኣይወረስናን? ኣብቲ ግዜ እቲ ኣነ ልግስን ቁጡብ ምዃንን ምስ ወዲ ሰብ ዝፍጠር ዘይኮነስ፣ መበቆሉ ካብ ዝምድና ደቂ ሰባት ምስ ማእቶት ዘለዎምን ዘውጽእዎ ጉልበተ ዕዮን ምዃኑ ገሊጸ። ከም ኣብነት ከኣ ብሸነኽ መቐለ ዘለዉን፣ ማለት ኣብ ሕርሻን መጓሰን ዝነባበሩን፣ ኣብ ምዕራብ ትግራይ ዘለዉን፣ ማለት ብፍላይ ኣብ ኣኽሱምን ዘለዉን ዘለዎም ናይ ምህዞን ንግድን ኣነባባሩን ምስ ዕዳጋ ዘለዎም ዝምድናን መኽሰብን ክሳራን ሓደ ከም ዘይኮነ ገሊጸ። ክብርኻ እንዳሓለኹ ካብ ናትካ ርእይቶ ዝተፈልየ ከም ዝነበረኒ ኣቐሚጠ። ኣበሃህላኻ ግን ዘይስነ ፍልጠታዊ ከም ዝኾነ ሓደ ካብቲ ኣብ ሕልናይ ዘዕቆብኮ እዩ ነይሩ። ንታሪኻዊ መጽናዕቲ ተማሂርካዮን ሰሪሕካሉን ከተብቅዕ ካብኡ ሃዲምካ። ስለምንታይ? ንሱ ጥራይ ዘይኮነ፣ ኣብ ኤርትራ እውን ካብኡ ናብኡ ኣብ መንጎ ደቂ ከበሳን ደቂ መታሕትን ዘሎ ናይ ህድኣትን ልግስን ምስ ናብርኦም፣ ማለት ዘውጽእዎ ጉልበተ ዕዮ ብምዝማድ ኣቕሪበ። ንሰብ መጋርያ ከብቲ ህዝቢ ባርካ እውን ከም መረዳእታ ጠቒሰ። ኮታ ብሓጺሩ ምልጋስን ዘይምልጋስን ምስ እተውጽኦ ጉልበተ ዕዮ ኣብ ማእቶት ክምዘን ኣለዎ ማለተይ ምዃኑ ኣብሪሀ። ብዝኾነ እቲ ይኹን እዚ፣ ካብ ጎረባብትና ተጋሩ ሓደ ኢና ኢልካ እትዝምረሎም እንዳ ኮታትካ ንብዙሓት እውን ብተመሳሳሊ ናይ ወለዶ ዝምድናታት ክተኣሳሰሩ ዝኽእሉ እንታይ ወረስና? ንተዓዘብትን ንዓኻን ክገድፎ እየ። ከምዛ ናትካ ፖለቲካዊ ሸፈጥ ከይትኸውን ግን ኣዝያ ተፍርሃንን ተተሓሳስበንን እያ። ምኽንያቱ ሕቡእ ሕልምኻ ከተግህዶ ከለኻ ብዘይካ ትግርኛስ ኩሉ እዩ ዝሰማማዕ ኢልካዮ። ኢሳይንሳዊ ተንታን ነዛ ኣብ ታሕቲ ጠቒሰዮ ዘለኹ ክትብል የገድደካ። ዋሕለልና ክብላ ጸሓል ዓጥና። ለከ ከምቲ ኣብ ኣርእስተይ ኣቐሚጠዮ ዘለኹ ብዛዕባ ኣስራተ ካሳ ዘዳግም ካባና ዝያዳ ምስጢራዊ ሓበሬታን ጽምኣትን ነይሩካ። እዚ ብኣምሆይ ኣሉላ ዘዳግም ዝበልኮ ኤርትራውያን ዘፍሸልናዮ ፖለቲካዊ ሃርገፍገፍ፣ ከምኡ ድማ እዚ ሕጂ ኣነ ብፕረሲደንት ኢሳያስ እየ ተወኪለ ዝዛረብ ዘለኹ ዝበሎ ዶክተር ኣብይ ብምስጢራዊ መስርሕ ናይ ሸፈጥ ናይ ሰላም ንሻን ዝተሸለመ በዓል ውራይ ምንባርካ ክፍዳሕ ከሎ ናይ ዓለም ዜና ማዕከናት ብግህዶ ዝመስከራሉ ኣብ ልብኻ ዝነበረ እዩ ዝመስል። ሓድነት ናይ ኢትዮጵያ እዩ ዘድልየና ዝበሃል ፖለቲካዊ ብልሓት ሓያላን መንግስታት እንተወሓደ ከኣ ናይ ወለዶ ጸብጸብቲ ናይ ትግራይ ትግርኚ ኣስፋሕፋሕቲ ካብ ዘለዉ መጋበርያታት ሓደ ኾንካ ተረኺብካ። ክሳዕ DNA ከይተረፈ ምርመራ ብምግባር እውን ካብ 60 ንላዕሊ ፐርሰንት ንላዕሊ ፈላሻ ምዃንካ ኣረጋጊጽካ። እሞ ከም ጃንሆይ ሞኣ ኣንበሳ ዘእምነገደ ይሁዳ ካብ ኮነ ነገሩ፣ ሕጂ ኸ ናበይ ከተብል ኢኻ? ተመራማሪ ኣማኑኤል ሳህለ ብዛዕባ ጥልመት መራሕቲ ኣማሪርካ ጠቒስካ። ጠላም ጠላማይ በልካ። እታ ንስኻ ዝገበርካያ ጥልመት ስለምንታይ ሰጊርካያ ተሓሊፍካ? ኣብ ሰውራና ብፍላይ ኣብ ታሪኽ ኤርትራ ከኣ ብሓፈሻ ጥልመት መራሕቲ ምንባሩ ቅድሜኻ ኣስፊሕና ዘርዚርናዮን ከነብቅዕ፣ ክሳብ ሕጂ ግን ብኸማኻ ዝኣመሰሉ ይቕጽል ኣሎ። ነታ ጠለምቲ እትብል ቃል ተለቂሕካያ ደኣ ከይትኸውን? ንእግረ መንገደይ ንእሽተይ ዕላል ክሕውሰሉስ፣ ክልተ መሓዙት ኣንስቲ ነይረን። ሓንቲኤን ውሕልነት ዝጎደላ፣ ሓንቲኤን ከኣ ውሓለ እያ። እታ ብጉድለት ውሕልና እትሕመ ነታ ውሓለ ሽሮ ሰሪሓ ዓዲማታ። እታ ዝተዓደመት ውሓለ ከኣ ነቲ ሽሮ እንተጠዓመቶ መቂርዋ ገሪምዋ፣ ግርም ገይራ ክሳዕ ትጸግብ በሊዓ። ስቕ ኢላ ዶ ንገዝኣ ትመለስ? ምሉእ ዘይብሉ ምስጋና፣ ኣንቲ ንመሓዛይ ተለቂሕክኖ ደኣ ከይትኾና እምበር ጥዑም ሽሮ ኢላ ይበሃል። ኣቶ ኣማኑኤል ሳህለ ከኣ እዛ ጸላማት እትብል ቃልሲ ካብ ዝተቓለሱ ኣጸቢቖም ዝፈልጥዋ ተለቂሕካ ዝበልካያ እያ ትመስል እምበር ዝወዓልካላስ ኣይመስለንን። ናትካን ከምዚ ናትካን ኣብ ካዝና ናይ ሰንሰለታዊ ዕንቅፋታት ኣቐሚጠ ናብዚ ናይ ለንቅነ መቐጸልትኡ ዝቐነየና ሰላሕታ ወራር ሽልማት ዶክተር ኣብይ ክኣቱ። ውሩያት ጋዜጠኛታት ክሕተቱ ከለዉ ምስጢራዊ መስርሕ፣ ሰክረቲቭ ፕሮሰስ፣ ከም ዝነበረ ገሊጾም። ብኣረኣእያይ ቀስ በቀስ እንቁላል በእግሩ ይሄዳል ማለት በብቑሩብ እንቋቑሖ ብእግሩ ይኸይድ ኮይኑ፣ ፖለቲካዊ ትርጉሙ ብሰለይታ ወይ ብሰላሕታ ንኤርትራ ናብ ክልል፣ ኣውራጃ፣ ንቐይራ እሞ ኣብኡ እንደራሴ ንወክል ማለቶም እዩ ነይሩ። ታሪኽ ግን ካልእ መስኪሩ። ኣይኮነን ኤርትራውያን ወይ ውጹዕ ህዝቢ ዓለም፣ ኢትዮጵያውያን እውን ክዓግብሉ ኣይከኣሉን። እግሪ እግሪ ናይ ሸፈጥ ሽልማት ዶክተር ኣብይ፣ ኣዲስ ኣበባ ብተቓውሞ ናይ ዝተፈላለየ ዕላማታት ዘለዎም ብሸበሮ ኣዕለቕሊቓ። ወያ ናይ ሰላም ሽልማት ናብ ናይ ህውከት መንጠሊና ተቐይራ። ኤርትራውያን ክኾርዑ ከለዉ፣ ገዛእቲ ሓይልታትን፣ ይቕሬታ፣ ሓይልታትን፣ ኤርትራውያን ክኾርዑ ከለዉ፣ ገዛእቲ ሓይልታትን ተሓባበርቶምን ኢሳያስ ኣብይን ከኣ ካብ ሰንሰለታዊ ናይ ዓመጽ ፈተነ ናብ ሰንሰለታዊ ናይ ፍሽለት መደምደምታ ወዲቖም። ወድዕነት ከምቲ ንሱ ተሳኢሉን ተወሪቑን። ዶክተር ኣብይ ከም ሃይለ ስላሴ፣ ከምኡ ድማ ኢሳያስ ከም እንደራሴ ኣስራተ ካሳ ዘዳግም እንተገበርካ እውን ኣይሰለጠን። ኣሉላ ዘዳግም ክብል ጸኒሐ፣ ኣስራተ ካሳ ዘዳግም ዘበለኒ እውን እዝን ወዲ ከምዝን እዩ። እቲ ዘገርም ሓድሽ ነገር ግን፣ ንመስርሕ ኣስራተ ካሳ ዘዳግም ብምስጢረ ፍሕሶ ናይ ፖለቲካ፣ ንዓመጻዊ ሽልማት ዶክተር ኣብይ ከኣ ብግህዶ ድሕሪ ምዕዛብና፣ ኣብ ደንበ ተቓውሞ፣ ብፍላይ ብኣባላት ባይቶ ውድባት ደንበ ተቓውሞ ENCDC፣ ከምኡ ድማ ብUDC፣ ንዶክተር ኣብይ ብዝረኸቦ ሽልማት ናይ እንቋዕ ሓጎሰኩም ደብዳቤን ጋዜጣዊ መግለጽን ርኢና። ዘበን ግርምቢጥ ማይ ንዓቐብ ከም ዝበሃል፣ እንታይ ዓይነት ፖለቲካዊ ፖሊሲ ምዃኑ መስደመም ንኣዳም ገረሞ ኮይኑ ኣሎ። ኣብ ተመክሮ ሰውራና ክሳዕ ስርዓተ ኣስመራ ዝትከል፣ ህዝቢ ዘይፈልጦ ምስጢራዊ ብልሓት ልሙድ ስለ ዝነበረ፣ ከምቲ ኣብ ላዕሊ ዝጠቐስክዎ ይቕጽል እውን ስለ ዘሎ፣ እንታይ ዓይነት ምስጢራዊ ብልሓት ኮን ሕጂ ኸ ኣብ ደንበ ተቓውሞ ተጠጂኡ ይህሉ ክትብል የገድደካ። ለከ ገሊኦም ከም በዓል ዶክተር ዳንኤል ረዘነ ገለ ምስጢራዊ ርኽክባት ይካየድ ኣሎ ዝበልዎ እውን ምግሃዱ ጸጊምዎም እምበር፣ ገለ ሓቅታትሲ ኣይሰኣኖን እዩ ዘብል እዩ። ጸኒሕና ክንዕዘቦ ስለ እንኽእል ግን፣ እቲ ጣቓ ክሳዕ ዝቕንጠጥ ኣብ መትከልና ደው ኢልና፣ ይኣክላውያን ጉዕዞና ኣብ ምቕጻል ጥራይ ከነድህብ ከድልየና እዩ። ኣብ ባህሪ ናይ ቃልሲ ከም እንዕዘቦ፣ ሰበ ስልጣን ክዳኸሙ ከለዉ ናብ ዘተ ይኣትዉ። ዝሓለፈ ግሁድ ይኹን ዘይግሁድ ዘተታት ክፈሽል ከሎ፣ ሓድሽ ናይ ዘተ ተዋስኦታት እውን ክረአ ይኽእል ይኸውን እዩ እሞ፣ እንዳተቓለስና ክንከታተል ይኣክላውያን ለባም ስጉምቲ ከድሊ እዩ። ኣብ ዝሓለፈ ጽሑፈይ ንውድባት ደንበ ተቓውሞ ምስ ይኣክል ደው ክንብል ኢና ብምባሎም ብጣዕሚ ኣመስጊነዮም ነይረ። ግን ካብ ተመን ዝፈረስ ብልሕጺ ተዳህለ ዝበሃል ምስላ ዘኪረ ግዲ ኮይነ፣ ምናልባት መፍለስ ኣብኦም ከይድይብሲ ምሳር ተማላእ እውን ወሲኸ ከድንቖምን ከመስግኖምን ከለኹ፣ ትጽቢትናን ተስፋናን ብጥንቃቐ፣ cautiously optimistic፣ ክኸውን ከም ዘለዎ ኣጥቢቐ ኣተሓሳሲበ። ግምተይ ብዙሕ ከይደንጎየ እንሆ ምልክታት ሂቡ ብግህዶ ተወሪቑ ክንበብ ተኻኢሉ ኣሎ። ካብ ዝፈራህክዎ ኣይወጻእኩን። እንተኾነ ግን ከም መርገጸይ መጠን ይኣክላውያን ከምቲ ኣብ መእተውየይ ዝበልክዎ ካብ ቁጽጽር ወጻኢ ዝኾነ ብዙሕ ሕማቕ የጋጥም እዩ። ከመይ ጌርካ ከም እትገጥሞ ግን ክትቆጻጸሮ ይከኣል ስለ ዝኾነ ይኣክላውያን ናይ ምቁጽጻር ሓይልኹም ክትጥቀሙ ተበገሱ። ናይ ቃልሲ ቀላጽምኩም ከኣ ገትሩ። ኩሉ ሰንሰለታዊ ፈተነ ሃጻውያን ሃዋርያታቶምን ተፈቲኑ፣ ኩሉ ከኣ ወድዓዊ ኩነታት ፈንፊንዎ። ሓንቲ ፈተነ ኣብ ቅድሜና ከተጋጥመና ትኽእል እያ። ንሳ ከኣ ድሕሪ እዚ ኩሉ ፍልሰት ህዝብና ናብ ርሑቕን ቀረባን ከም መተካእትኡ ከኣ ግዳማዊ ሰፈራን ኤርትራውያን ተዳኺሞም እዮም፣ መብዛሕትኦም ከኣ የለውን ተባሂሉ፣ ወያ ናብ ሕጋውነት ተሰጋግር ዴሞክራሲያዊ ጉልባብ ተኸዲና እትመጽእ ረፈረንደም እትበሃል ክትቀላቐል ትኽእል እያ እሞ፣ ይኣክላውያን ካብ ሕጂ ጉልባባ ቀሊዕና ኣለሊናያ፣ ንሃገርና ኤርትራ ኢልና ህልውናናን ውክልናናን ንምሉእ ህዝቢ ዓለም ከነመስክር ኣብ ቅድሜና ዘሎ እዋናዊ ዕማም ምዃኑ ክንፈልጥ ከድልየና እዩ። ኩልኻ ሓደ ኣይትኹን ከም ዝበሃል፣ ነቲ እዋናዊ ቃልሲ ከኣ ጥምጥም ተተሓሒዝናዮ ኣለና። ብተዓጻጻፊ ሚዛን ናይ ግጥምያ ቆራጻትን ሊቃውንትን መደርትን ጸሓፍትን ፕሮፌሰራትን ዶክተራትን ከይተረፈ ንይኣክል ዝሕብሕቡ ስለ ዘለዉና፣ ይኣክል ተስፋ መጻኢት ዲሞክራሲያዊት ኤርትራ እንዳኾነ ይኸይድ ኣሎ። እወ፣ ዕንቅፋታት መሊኡ ኣሎ። እንተኾነ ግን ሰኣን ኣፍልጦን ብኣፍልጦን ዝዋስኡ ተሓዋዊሶም ስለ ዘለዉ፣ ይኣክላዊ ህዝባዊ ምንቅስቓስ ነቶም ሰኣን ፍልጠት ኣብ ዘይመንገዶም ዘለዉ ዝኣክል ናይ ምርድዳእን ምክንኻንን ዘመተ ክገብረሎም፣ ነቶም ብፍላጥ ዝጽይቑ ከኣ ዝኣክል ምጽራይን መኸተን ከካይደሎም ከም ዝግባእ ኣብ ኣጀንዳ ክሰፍር ኣለዎ። እታ ናይ መወዳእታ ጥይት ናይ ኣስራተ ካሳ ካብ ኣስመራ ናብ ሰውራ ኤርትራ ወፊራ ኣንጻር ናይ መጀመርታ ጥይት ናይ ኢድሪስ ዓወተ ገጢማ ከይተተኮሰት ናብ ኣስመራ ተመሊሳ። ተሎጊማ ጸኒሓ ሕጂ ኣብ ኣዲስ ኣበባ ብዶክተር ኣብይ ተተኩሳ። ከሺፋ ከኣ ተሪፋ። ይኣክል ነዚ ምስጢርዚ ከተለልዮን ክትመራመረሉን ከድልየካ እዩ። ኣብ ቅድሚ ዓይንኻ ብተግባር ትርእዮ ስለ ዘለኻ ብዙሕ ኣይክኸብደካን እዩ በሃላይ እየ። ይኣክል ዝበሃል ጭርሖ፣ ጭርሖ ናይ ሙሉእ ውጹእ ዓለም እዩ። ኣብ ክውንነትና በባሓጎታትናን ቅድሚኦምን ኣብ ዝተፈላለየ ኣጋጣሚታት ተባሂሉ እዩ። እንተኾነ ግን መድረኻዊ ጭርሖ ስለ ዝኾነ ኩሉ ግዜ ዋናታቱ ሰብ መድረኽ እዮም። የዋሃን ተቓለስቲ ቀደም ኢና ኢልና ብዝብሉ ሸፈጥቲ ተደናጊሮም ነዚ ሕጂ ዘሎ መኸተ ንምንእኣስ ክጥቀምሉ ከለዉ ዝግባእ መድረኻዊ መልሲ ኣብ ምሃብ ሓላፍነት ናይ ይኣክላውያን ክኸውን ኣለዎ። ኩሉ ጭርሖ በበቲ መድረኽ ዝወለዶ ዕማም ክውነን ከም ዘለዎ ክበርህ ይግባእ። ኣብዚ እዋንዚ ዋናታት ይኣክላዊ ተበግሶ ናይዚ መድረኽዚ ተቓለስቲ እዮም። መርገጽና ኣነጺርና፣ ዋንነትና ኣረጋጊጽና፣ መድረኻዊ ዕዳና ክንከፍል ከኣ ይግብኣና። ኣብ ጉዳይ ህዝባዊ ምንቅስቓስ ይኣክል ንምድሃብ ዝኣክል መዘኻኸርን ለበዋን ከቐምጥ ክፍትን እየ። ቅድሚ ሕጂ ኣብ ሓያለይ ኣጋጣሚታት ብዛዕባ ሜድያ ናይ ይኣክል ህዝባዊ ምንቅስቓስ ክህሉ ከም ዘድልን ወሳኒ ናይ ዓወት ምዃኑን መልእኽተይ ኣመሓላሊፈ ነይረ። ብዝያዳ ድማ ኣብ ናይ ሰሜን ኣሜሪካ ይኣክል ብመንገዲ ፌስቡክ ኣብ ዘቕረብክዎ መልእኽቲ ኣስፊሐ ኣድላይነቱ ኣቕሪበ። ክሳብ ሕጂ እቲ ተበግሶ ከም ሓባራዊ ዕማም ዕድል ኣይረኸበን ኣሎ። ምስዚ ዘሎ ናይ ውደባ ሕልኽልኽ ቀሊል ከም ዘይኮነ ርድኣኒ እዩ። እንተኾነ ግን እንተወሓደ ከም ጭርሖ ይኣክላውያን ከበግስዎን ከወዓውዕዎን ወሳኒ ኣድላይነቱ ክትንትኑን ክበቕዑ ኣለዎም። ሕጂ እውን ኣድላይነቱ ዕዙዝ ከም ምዃኑ እንዳጠቐስኩ ተወሳኺ ርእይቶን ለበዋን ክህበሉ እደሊ። ኣብ ብዙሕ ከተማታት በዓላት ይግበር እዩ። እንተኾነ ግን ኣዝዩ ውሱን ተርእዮ ስለ ዝኾነ ቁጠባዊ ይኹን ፖለቲካዊ መጸዋዕትኡ ማለት ፖለቲካል ኢምፓክት ድሩት ስለ ዝኾነ ተደላይነቱ ውሑድ እዩ። በዓላት ናይ ይኣክል ንሳዕስዒት ጥራይ ዘይኮነስ ፖለቲካዊ መጸዋዕታ ናይ፣ ይቕሬታ፣ ፖለቲካዊ መጸዋዕታ ናብ መንግስታት ህዝብን ዓለም ክህልዎ ኣዝዩ ኣገዳሲ እዩ። ስለዚ ካብዚ ዘለና ናይ ይኣክል ኣበዓዕላ ንላዕሊ ክሰጋገር ኣለዎ በሃላይ እየ። ይኣክል ዓለም ለኻዊ ፖለቲካዊ ተደላይነት ምእንቲ ክረክብ እዞም ዝስዕቡ ስጉምትታት ከም ሓሳብ ከቕርብ እደሊ። ሓደ፣ ግዝያዊ ናይ ዲያስፖራ ይኣክላዊ መዓልቲ ብፈጸምቲ ኣካላት ናይ ይኣክላዊ ቅርጻ ብስምምዕን ምይይጥን ናይ መሰረታት ዘጠቓለለ ክውሰን፣ ይኣክልስ ግሎባል ስታቱቶሪ ሆሊደይ። ምናልባት ነዚ ታሪኻዊ ቃልሲ ብምዝካር ኣብ ሃገርና ባይቶ ምስ ተመስረተ ኣብ ግምት ክኣቱ ዕድል ይረክብ ይኸውን። ክልተ፣ ይኣክላዊ በዓል በብዘለናዮ ከተማታት ብዝተረኽቡ ስነ ኪነታውያን ምዕባለ ዝዓደለና መሳርሒታትን ተጠቒምና ኣብ ሓደ መዓልቲ ሎምን ጽባሕን ክኸውን ይኽእል ከከም ዞናና ናይ ግዜ ሰዓታት ኣቆጻጽራ ኣብ ግምት እንዳኣተና ክካየድ። ሰለስተ፣ ዝተኣከበ ገንዘብ ይውሓድ ይብዛሕ ብዘየገድስ ኣብ ሓደ ናይ ሓባር ሳጹን ክውህለል። ኣርባዕተ፣ ስነ ኪነታውያን ኣኣብ ዘለዎ ከተማታት ክሳተፉ ወይ ብዘሎ ቴክኒካዊ ዓቕምታት ተጠቒምካ ምስራሕ፣ ማለት ብዝወሓደ ክሳራ እትዋት ምኽዕባት፣ ውራይና ልዕሊ ገንዘባዊ መኽሰብ ፖለቲካዊ መኽሰብ ከም ዝዕብልል ምግባር። ሓሙሽተ፣ ዘድሊ ፕሮፓጋንዳ ብዛዕባ ናይ ሓባር ይኣክላዊ ዓለም ለኻዊ በዓል ይካየድ ምህላው ንመንግስታትን ፖለቲካውያን ዓለም ለኻዊ ትካላትን ከም ዝባጻሕ ምግባርን እንተተኻኢሉ ድማ ወጻእተኛታት ፖለቲካውያን ተዓዲሞም ንዝተወሰነ ደቓይቕ ቃል ከም ዝህቡ መደባት ምውጻእ። ሽዱሽተ፣ በዝን ከምኡ ዝኣመሰለ ብልሓታትን ፖለቲካዊ ተሰማዕነትን ቁጠባዊ ውህላለን ከም ዝርከብ ብምግባር መበገሲ ናይ ይኣክላዊ ሜድያ ምፍጣር ይከኣል እዩ ዝብል ሓሳብ ኣለኒ። ፈጸምቲ ኣካላት ነዚ ከም ሓሳብ ወሲዶም ዘድሊ ጽገና ክገብርሉ ከም ዝከኣል ርዱእ ኮይኑ፣ ይኣክል ብትካላት ደረጃ ናብ ተግባር ክሰጋገር ኣለዎ በሃላይ እየ። ብዝተረፈ ከምቲ ኣብ ዝሓለፈ እዋን ዝበልክዎ ምርኩሰኛ ናይ ሜድያታት ኮይኑ ይኣክል ክዕወት ኣዝዩ ከጸግም እዩ። ይኣክል ኣብ ግበሩለይ ዝምርኮስ እንተ ደኣ ኮይኑ፣ ደናኒቶ ኮይኑ ፖለቲካዊ ሓያልነቱን ንጹርነቱን ብዘርዓ ናይ ሓያላን ሜድያታት ክሳቐ ምዃኑ ክዝንጋዕ የብሉን። ኩነታት ናይ ዓንቀፍትናን ናይ ጸላእትናን ይቕድመና ስለ ዘሎ፣ ግዜ ከይሃደመና ከሎ ብዛዕባ ዘዝገበርኦ ከነስተንትን ዘይኮነስ፣ ብዛዕባ ይኣክላዊ ተግባራትን ተበግሶታትን ጸላእትና ክስንብዱ፣ ፈተውትና ክበራትዑ፣ ዓለምለኻዊ ውደባታትን መንግስታትን ኣድህቦ ምእንቲ ክገብሩ፣ ኣሰራርሓ ይኣክል ብፍላይ ብመድያ ደረጃ ተግባራዊ ስጉምቲ ክወስድ ኣለዎ። ኣብ መወዳእታ፣ ምስቲ ዘበገስክዎ ኣርእስተይ ንምትእስሳር ዝኣክል፣ በዛ ሓጻር ዘይናቱ ዝደሊ እትብል ግጥሚ ዛዚመ፣ ክሳብ ኣብ ዝጥዕመና ንራኸብ ክፋነወኩም እየ። ዶክተር ኣብይ ምስጋና ዘይግብኦ ካብ ዘይናቱ ዝህብ ኢሳያስ፣ ናይ ዘበኑ ኣስራተ ካሳ ዘይናቱ ዝደሊ ወራሪ ስለ ዝኾነ፣ ዘይናቱ ዝደሊ ከም ሳእኒ ይበሊ ኮይኑ ክተርፍ እዩ። ዶክተር ኣብይ ዘይናቱ ዝደሊ። ተፈዲሕካ ኣንታ ድጉል ሓዊ፣ ሰላም ኢልካ ነገር ትጠዋዊ፣ መቐጸልታ ደርጊ ኢትዮጵያዊ። ጉዳም ሃይማኖቱ ሕማም ዛርቲ፣ ኣስላማይ ዝኸውን ለይተ ለይቲ፣ ክርስትያን ዝቕየር ብመዓልቲ። እምነት ኣይጽላእን እዩ ንዝደልዮ፣ ንስኻ ግን መሰረቒ ጌርካዮ፣ ለይትን ቀትርን ኣበራሪኻዮ። ሎም መዓልቲ ሸኽና መዐመምያ፣ ጽባሕ ድማ ቀሺ መጠምጠምያ፣ ሓድነት ኢትዮጵያ ተበላሽያ። ሎም መዓልቲ ትኸውን ኦሮሞ፣ ጽባሕ ድማ ወዲ ሸዋ ማሞ፣ ኢትዮጵያ ጌርካያ ዘርምዘርሞ። ኢሳያስ ኢሉካ ልዋልዋ፣ ባሪኹልካ ናይ ኣዋሳ ስዋ፣ ትኽስ ድሙ መዘንጋዕ ኣንጭዋ። ካብ ኢሳያስ ዋህዮ ተማሂርካ፣ እንደራሴ ክኸውን ኢሉካ፣ ምኽሪ ሰይጣን ሓቂ መሲሉካ። ካብ መረጽካ ናይ ጃንሆይ ስራሕ፣ በል ተጸበ ዝመጸካ ጽባሕ፣ ነታ ጉድጓድ ትኣትዋ ብሰላሕ። ሰናይ ቅነ፣ የቐንየለይ፣ ረዲ ክፍለ ባሻይ።